ክሓተኩም ዶ ወደብ? ዳጊደይ ሳንታ ኣንቶኒዮ ክበሃል ሰሚዕኺ ዶ ትፈልጢ? ብዙሕ ግዜ እምበር፣ ካብ ዝገርመካ ከይደ ዘይፈልጥ ምዃነይ እዩ። ዕድል ኣይገበርክን። ኣብ ኣገልግሎት ትግርኛ ኣብ ዝነበርኩሉ፣ ሱሌማን ዑስማን ዓበ ዘበገሳ ማሕበር ነይራትና። ወርሓዊ ዕቁብ እናገበርና ስማዊ ገንዘብ ነዋጽእ እሞ፣ ሽዑ እታ መወዳእታ ዓመት፣ ናይታ ሒዝናያ ዘለና ዓመት ማለት እዩ፣ ኣብ ዳጊደይ ሳንታ ኣንቶኒዮ ከይድና ናይ ድራር ምዝንጋዕ ገለ መደብ ንገብር ነይርና። መቸም እዚ ትዝታ እዚ ኣብቶም ኣብቲ እዋን ዝነበርና ደቂ ኦፊስ ፍጹም ዝርሳዕ ኣይኮነን። ደሓን ደሓን፣ ንድሕሪት ኣይትመለስ። ንምንታይ ኢኻ ግደይ ሳንታ ኣንቶኒዮ ኢልካ ኣልዒልካለይ ዘለኻ? ከይደ ይፈልጥን እየ ዶ ኢልክኒ ሓቀይ? እወ። እሞ ከላልየኪ ዶ? ወሲድካ ዘይተድረን ዘይተምስሓኒ ግዳ? ቅድም እሞ ተላለይዮ፣ ነቲ ገዛ ደሓር ባህ እንተ ደኣ ኢሉኪ፣ ኣብዛ ደሞዝና ክወስደኪ እየ። ግርም እሞ ኣላልየኒ በል። ፊልሞን መለስ ናብ ዳጊደይ ሳንታ ኣንቶኒዮ ገጹ ምሪሑ ኣሎ። ቆሪሶም ምኾኑ እዮም ሕጂ እሞ ናብ ፊልሞን ክነብለኩም ኢና። ሰላም፣ ከመይ ትኾኑ ዝኸበርኩም ሰማዕቲ ሰንበት መዘናግዒ መደባት ምስ ድምፂ ሓፋሽ ኤርትራ? መቐጸልታ ናይቲ ነካይዶ ዘሎና መዘናግዒ መደባትና፣ ሕጂ እውን ሓንቲ ኣደ ጋሻ ቀሪብናልኩም ኣሎና። ኣደይ ግደይ ኣብርሃ ገብረስላሴ እየን ዝበሃላ። ዋና ባህላዊ ቤት መግቢ ግደይ ሰንተ ኣንቶንዮ እየን። ከም ዝፍለጥ ኣብ ባህላዊ ቤት መግቢ ግደይ ሰንተ ኣንቶንዮ ተመጊቡ ወይ ጽባቐ ናይቲ ባህላዊ መሳርሒታት ተዓዚቡ ዘየድንቕ ክንደየናይ ከይህሉ። እቲ ናይቲ ገዛ ጽባቐ ካብ እትው ምስ በልካ እውን እናተመሰጥካ ባህላዊ ትሕዝቶታት ብሄራትና እናተላለኻ ኣብ ዲቕ ዝበለ ተምሳጥ የእትወካ። ባህላዊ ትሕዝቶ ዘለዎ መሕጸቢ ኢድ፣ መቐረቢ መኣድታት፣ ከብሕታት፣ ኮታ ክንደይ እሞ ክንብሎ። ነቲ ቅድሚ ነዊሕ ዓመታት ወለድና ዝጥቀምሉ ዝነበሩ መነባብሮ ጽባቐ ባህልናን የገርመካ። ቤት መግቢ ግደይ ሰንተ ኣንቶንዮ ካብቲ ፍሉይ ጽባቐኡ ናብቲ ቤት መግቢ ክትእንገድ ምስ እትደሊ ኣቐዲምካ ዝደለኻዮ ዓይነታት መግቢ ኣዚዝካ ኢኻ ትጸንሕ። ፍሉይ ቦታን መዘናግዕን መሪጽካ ጠለብካ ብግቡእ ተዳልዩ ይጸንሓካ። ኣብቲ ባህላዊ ቤት መግቢ ብውልቂ ኾነ ብማሕበር ተጠርኒፍካ እንግዶትካ ዝደለኻዮ ጠለብ በተን ወሓላሉ ኣሳሰይቲ ኢኻ እትእንገድ። ሰማዕትና፣ እሞ ናብቲ ምስ ኣደይ ግደይ ሰንተ ኣንቶንዮ ዝገበርናዮ ዕላል ዶ ከነብለኩም? ሕራይ ማማ ግደይ፣ ኣንሕና እዚ ቤት መግቢ ኣባላት ሚኒስትሪ ዜና ቀጻሊ ኣብ ንገብሮ ንጥፈታት ኣብዚ ቤት መግቢ ንመሰን ግደይ ሰንተ ኣንቶንዮ ቀጻሊ ምስ ተመላለስና ኢና። ኣዝዩ እዩ ደስ ዘብለና። ብምሉኡ እቲ ካብ ትሕዝትኡ ምኩራት ዝኾና ከሸንቲ ዝኸሸንኦ መግብታት ክትምገብ እንከለኻ ኣዝዩ ባህታ እዩ ዝፈጥረልካ። ንሱ ስለ ዘሎ እዩ ድማ ቀዳማይ ምርጫና እንገብሮ። ኣብ ዝኾነ ናይ ግብጃ መደባት ይኹን ምዝንጋዕ መደባት ናብ ቤት መግብን መስተን ግደይ ሰንተ ኣንቶንዮ እንጓየ ማለት እዩ። ትሪኦ ፍሉይነት ናይቲ ገዛ ዝተፈላለየ ብባህሊ ዝወቀበ ቅርስታት። እስኪ ብዛዕባ እዚ ቁሩብ ግድስ ኢልና ንምንታይ ዕላማ እዩ እዚ ቅርስታት እዚ ክዳሎ ተደልዩ፣ ከምኡ እውን እንታይ ዓይነት ቅርስታት እዩ ዘሎ ብዝብልሲ መበገሲ ጌርና ናብ ወይዘሮ ግደይ ደይ ንኸይድ ናብ ማማ ግደይ ብምባል ኢና ናብዚ መጺና ዘለና ኣባላት ሰንበት መዘናግዒ ምስ ድምፂ ሓፋሽ ኤርትራ ማለት እዩ። እስኪ መጀመርያ ነዚ ዕድል እዚ ዝሃብክናኒ ማማ ግደይ ኣዝየ ከመስግነክ ንፈቱ። ቤት መግብን መስተን ግደይ ሰንተ ኣንቶንዮ መዓስ እዩ ተመስሪቱ? ካብ ናጽነት እዩ። ህዝባዊ ግንባር ምስ መጸሲ ባህሊ ሃገረይ ክኹርዕ እየ፣ ከምዚ ክገብር እየ እናበልኩ። ሕጂስ ናይ መግቢ ኣነ ባህሊ ጥራይ እንድየ ነይረ፣ ናይ ኣቑሑት፣ ናይ ሪካሞታት፣ ናይ ኢደ ጥበብ፣ ናይ ስፈታት። ደሓር በብቑሩብ በብቑሩብ ምስ ህይወት መግበይ እናተጋፍሐ ኸይዱ። በቃ እናተጋፍሐ ኸይዱ፣ እናግደ እናግደ ኢሎም ከምኡ በቃ ሽዑ እቲ ኢደ ጥበብ ክዝሕል ጸኒሑ። ናብ መግቢ ጥራይ ኣቲና። ስለምንታይ እያ እዛ ሽም ግደይ ሰንተ ኣንቶንዮ ወፂኣታ? እታ ቀንዲ እኳ ኣነ ዝፈልጣ እታ ሰብዓታት ከይፅረኽዋሲ፣ ከምቲ ግዜ ጃንሆይ ዝወረድሉ 9 ሰዓት ኣብ ዓዲ ጥልያን ነይረ። ኣብኡ ንዓጢለን ክኸይድ ከዓ ካብ ወሲግማ ሃማደኤ፣ ሃማደኤስ ወሲዑ ወሲግማ እዩ ዝበሃል ነይሩ። ካብኡ ተመሪፀ ብስርሐይ ብኢደ ጥበብን ዓጢልያን ከይደ። ክተልኩ ሽዑ ዓጢልያን ጸሊአዮ። እታ ሰበይቲ ከዓ፣ እታ ጢልያን ከዓ ናይ ዓዲ፣ ናይዛ ዓዲ እያ ነይራ። ኣይትደልን እያ ክወፅእ ገለ መለታት። ኣይትውፅኢ፣ እንታይ ኢልክዮም? ደቂ ኤርትራ እኮ ንቐተልቲ ሰብ እዮም ገለ ምስ በለትኒ፣ በቃ ተባሳጭ። እቶም ኣሕዋተይ፣ እቶም ኣሕዋተይ ዝቀተል ሰብ ኢለ በቃ እንተ ዓጢልያን ጽልእ ኣቢለዮ። ዓመት ከይገበርኩ ነስመራ ክነቅል። ዋላ መንፋዕተይ ወሲዳትኒ፣ ፈትያ ኣይኮነትን። እዋ። ብውሕልነተይ፣ ብመንፋዕተይ ብገለ ወሲዳ። ጽልእ፣ ኣነ እንግዲህ ኣነ ሸቃሊት ብያቲ ሓፃቢት ክኸውን፣ ኣሕዋተይ ከዓ በረኻ ይኸዱ ኢለ ካልእ ሓሳብ ኣምፅአ። ደሓረ ኣብ 11 ወርሐይ ከም ዝምለስ ገይረ። እንታይ ኢለ ሽዑ ተመባፂዐ? ማሕበር ነይሩኒ ምስ ሳንታ ኣንቶኒ ሽዑ። ንእሽተይ ነይረ። ምስተን ኣንስቲ ዓበይቲ 5 ዓመት፣ 6 ዓመት ማሕበር። ኦ ቅዱሳን ጠኒስ ኢለ ብሰኒ ናትካ ኣገልጋሊት ክኸውን እየ። ሰሪሐ ፅዒረ ከዓ ንድኻታት። እዚኣ መብፃዓይ። ግደይ ሳንታ ኣንቶኒ ሽዑ፣ ግደይ ሳንታ ኣንቶኒ፣ ግደይ፣ ግደይ፣ ግደይ በኣ። ብሕልፊ ህዝባዊ ግንባር ዝመፅኦም ኣድሚቖማ። እታ ግደይ ሳንታ ኣንቶኒ እምበር ኣነ ናይ ቤተክርስትያን ናይ ድኻታት ምዕዳል ኣብኡ እየ ይሰርሕ ነይረ። ጽቡቕ፣ እስኪ ማማ ግደይ፣ ኣዝዩ ደስ ዘብል ናይ ምትሕጋዝ ባህሊ ኢኽን ተካይዳ ነይርክን። ዋላ እውን ክሳብ ኣብዚ ሎሚ እዋን እዚ እቲ ናይ ምትሕጋዝ መንፈስክን እቲ ናይ ምትሕጋዝ ባህልኽን ኣብ ቦትኡ እዩ ዘሎ። ካብ ዓቢ ይኹን ክሳብ ንእሽተይ ዓቢ ምትሕጋዝ ኢኽን ትገብራ። ዋላ ኣብቲ ባህላዊ ቤት መግቢ፣ ዝበልዕሉ ዝሰትይሉ እዋናት ኣሎ ማለት እዩ፣ ብወገንክን ትተሓጋገዝኦ። ኣዝዩ ደስ ዘብል እዩ። መዓስ ኢኽን ክትዕቅብኦ ሓሲብክን? ሓሲብክን። እወ፣ ሕጂ እተን ጥልያን ዝሕግዛና መጻ። ሕጂ ካብዚ ኩሉ ስኒ ጀዲድ፣ ዝርካመ ጀዲድ ስበኻ ኣለኻ። ክጽብቕ ብሎ። እዋ፣ ነዚ ሕማቕ ነገር እዚ ክጽብቕ ብሎ፣ ንሕና ንዕቆ ኢና ነቲ ጀዲድ። በል፣ ያ ናጽነት ምስ ኮነት፣ እዚ ናይ ጀዲድ፣ ናይ ኢደ ጥበብ ገለ እየ ዝገብር ኢለ። በቃ፣ ከም ዘልካ፣ እዚ ጀዲድ ማለት ዝርካመ እዚ። እዋ፣ ዝርካመ እዚ። ከምኡ እንዳልና፣ ክንደይ እሞ ክብለካ እየ። 120፣ 100 ዝኾና ነይረናኒ። ኣብዚ ሳን ፍራንሲስኮ ሂቦም ንኮንቴነር፣ ሰለስተ ኮንቴነር ኣብኡ ስርሓ ደቂ ተጋደልቲ፣ ኣንስቲ ተጋደልቲ፣ ኣሕዋት ተጋደልቲ ምእንታን ካብ ጦር ከይወልዳ፣ ከይጠንሳ፣ ከየብላ ኣብ ሳን ፍራንሲስኮ ዓፅየን ኣብ ኢደ ጥበብ ኣብቲ ኮንቴነር ኮይንና ንሰርሕ። በቃ እዛ ሰላም ካባይ ወፂኣ ካብ ሳን ፍራንሲስኮ። ካብኣ ብኣምላክ ከዓ እዛ ገዛ እዚኣ ተረኺባ። እዋ። ሽዑ እዋ፣ እዛ ገዛ እዚኣ ዝተረኺባ ብኣምላኽ እምበር ህዝባዊ ግንባር እዮም ዝምርቕዋ እዋ። ኢለ ብህዝባዊ ግንባር ተመሪቓ። ህዝባዊ ግንባር ከዓ ትምሰሉ እዘን እሱራት ደቀይ ዝሕግዘን ዝነበርኩ። እዋ። እዘን ኣለም ባቃ ዝኸዳ ኩለን ደቀይ ነይረ፣ እሱራት ነይረ፣ ሕግዝ ነይረ። እዋ። ንስተን ምስ መጻኹ እንዳበላ ኣትየን፣ ኣትያ፣ ኣትያ፣ ብትእዛዝ ዝሰርሕ እምበር ማንም ሰብ ኣብ ገዛና ኣይኣቱን እዩ። እዋ። ዊን መርዓ፣ ጥምቀት፣ ገለ ተለና ከዓ ብትእዛዝ፣ ብትእዛዝ እየ ዝሰርሕ። እዋ። ሕጂ እቲ ኢደ ጥበብ እንዳበርትዐ ከይዱ፣ እቲ ባህሊ መግቢ፣ እቲ ቁሑት መግቢ ከዓ ንልካስካ ሕጂ። እዚ ኢደ ጥበብ ኣዝዩ ደስ ዘብል እዩ። መዓት ጥንታውያን መሳርሒታት ኣለዉ። እዚኦም ኣብ ዝኾነ ገዛ ከይድካ ክትረኽቦም ዘይትኽእል ኣሳእል ኣለዉ፣ መሳርሒታት ኣለዉ፣ ባህላውያን መሳርሒታት ጥንታውያን። እዚኦም ንኽትዕቅቦም ትገብርኦ ጻዕርታት እንታይ ኣሎ? ወይ እንታይ ዓይነት ምክንኻን ኢኽን ትገብራሎም እዞም ኣብዚ ገዛ ዘለዉ? እንታይ ድመሲልካ? ካብ ቤት ጽሕፈት፣ ካብ እንዳ ሕርሻ፣ ካብ ኩሎም ናይ ኤርትራ ናብዚኦም ዝመጹ ኣሜሪካን፣ ጥልያን ዘሎ፣ ገለ ዘሎ፣ ህንዲ ዘሎ፣ ዝኾነ ናብ ኤርትራ ዝኣቱ፣ ሕጂ ኣብዚ ምእንቲ ዝቑሑት ጽቡቕ ክርእዩ፣ ምእንቲ ከዓ ጥዑም ክበልዑ። ሕጂ ኣነ ከዓ ምስ በርትዐ፣ ምስ በርትዐ፣ ምስ በርትዐ፣ እዚ ገዛይ ምእታው፣ ዘዝጸበቐ፣ ዘዘበለ ገለ። ሕጂ እዚኦም ሰለስተ ትሪኦም ዘለኻ ስእሊ፣ እዋ። እዞም መራሕቲ፣ እዋ። ባዕለይ፣ ኢብራሂም ባዕለይ እየ ስኢለዮ። እዋ፣ ኣቦና ወልደ ኣቦና። እወ፣ ባዕለይ እየ ስኢለ እዚኣ። ካብ ስእሊ ቀዲሐ ባዕለይ እየ ስኢለ። እምባ። ሕጂ ባይ ከዓ ሰብ ዝገርሞ። እወ፣ እዋ። ባዕለይ ሓሲበ እየ ስኢለ። ናተይ ሰኣሊ ኣለኒ፣ ሓደ ወዲ ዘዕበኽዎ። እዋ። ወልደ ሃና ሽም ንሱ እዩ ስኢልዎ። እዋ። ሕጂ ሰብ ዝበዝሕ ንዑ። እዋ። ዘልካ ከዓ ካልኦት ኩላቶም በብዓይነቶም። እዋ። ናቕፋ ከይተረፈ ነቲ ሰብ ዘሐጉስ፣ ንሰብ ዘሐጉስ፣ ንሰብ ዘሐጉስ ጥራይ ዝሰርሕ ነይረ። እዋ። በቃ ከመይ የሐጉሶ፣ ከመይ ብሎ። ዋላ ነቶም ዝሰርሑ ኢደ ጥበብ ኣጆኹም ክሕግዘኩም እየ እንዳበልኩ የስርሖም። እዋ። ኣስሪሐ ሰብ ሕጎስ ዝበዝሕ ከማን ነቶም ጸዓዱ ዝመጹ ዝኾነ ሬጋል እየ ዝህቦም። ገዚአ ህያብ እየ ዝህቦም። ከም ህያብ እዋ። እዚ ቆርበታት ለፊዑ ከም መጸግዒ ኣብዚ ሳሎን ተቐሚጡ ዘሎ ቆርበታት ካበይ ዝርከብ ዝኸ? እዚ እዚአን ቁሩብ ቁሩብ ሕጂ ባዕለይ ገለ ኣልፊዐን እዚአን። ኣዝዩ ጽቡቕ እዩ። እወ ጽቡቕ። ኣርባዕተ ሓሙሽተ ሽዱሽተ ባዕለይ ኣልፊዐዮ። እዋ። ጨው ገለ እንዳገበርኩ። እዋ። እዚ ኸ ከበይ ይርከብ? እዚ በዓል እዚ ሴፍ ኣብዚ ተሰቒሉ ዘሎ በራድ ኣሎ፣ እዚ ናይ ቀደም ጥንታዊ በራድ ሎሚ ርኢናዮ ዘይንፈልጥ። ነፍሲ ወከፍ ክፍሊ ተኣቲኻ ደይትሪኣ ንብረት የላን። ኩሉ ጥንታዊ ንብረት ኣሎ። እዚ ኸ ካበይ ተረኺቡ? እዚ ደኣ በባሕሪ ባዕለይ ዘጥረኽዎ። እንድሕር ሪኣ እዚኣ ትኾነኒ ኢለ ዝገዛ ሴፍ ከዓ ከምኡ። ይኸውን ኢለ ቀሚጠዮ፣ ይኸውን ኢለ ቀሚጠዮ። ናለ ኾነ ኣለሚፀ ቶቲ። እዋ። እዋ። ምርኢት እኮ ዘርኢ ነይረ ኤክስፖ ዝቕድም። ናይ ካብ 93። ባህላዊ ምርኢት። ባህላዊ ምርኢት ኩሉ ተፈጥረት። እዋ። ተፈጥረ ምርኢት ኣብ ሳንዱቕ መሊኡ ኣሎ። ጽቡቕ። እስኪ ካብዚ ኩሉ ንብረትክን ኣየናይ ደስ ዝብለክን? ናይ ቀዳመይቲ ገመል እያ መርካሉ እንታይ ድዩ? እዛ ገመል እታ ገመል እዛ ዓባይ ትሪኣ ኣለኻ? እዛ ዓባይ። ነዚ እዋ። ካብቲ እዋ። ድሕሪ ገመል ኩሉ እንታይ ምኽንብሎ ናይ ሃገርና ዝሰርሕዎ ኩሉ ጽቡቕ። እወ፣ ጽቡቕ። እስኪ ማማ ግደይ፣ ብትእዛዝ እዩ መግቢ ብዚ ገዛ ዝእዘዝ። ብትእዛዝ ኢኻ ኣቐዲምካ ኢኻ ክትእዝዞ ዘለካ። በተን ወሓሉ ዝኾና ከሸንቲ ድማ ተዳልዩ ይጸንሓካ። ሰብ ድማ ክወጽእ ከሎ ኣመስጊኑ እዩ ዝወጽእ። ብማሕበር ተጠርኒፉ ዝመጽእ ይኹን ብውልቂ ዝመጽእ ይኹን ኣመስጊኑ እዩ ዝመጽእ። ሕጂ ስለምንታይ ኢኽን ብትእዛዝ ትገብርኦ? ዋ፣ ማንም ሰብ ኣራግጽ ከይጥፋእኒ። ሰልዳ እንታይ ዓብስ? ስለ ዓበይቲ ዝኣትይዎ ሲ፣ እዚኣ ናይ ፕሮቶኮል ሕጂ እዚኣ ማንም ሰብ ኣይእተወላን እዩ። እዛ ክፍሊ ኣቲናያ እዛ ክፍሊ ኣቲናያ ዘለና። እዋ። ናይ ካልእ ሰብ ከምኦም ዘበሉን ሰብ ታክሲ ኣለዉ፣ ገለ ኣለዉ፣ ጥምቀት ዝገብሩ፣ ናይ መርዓ ከዓ ደገ፣ ደገ፣ ደገ። እዋ። ትእዛዝ ከምኡ ለሚደ እዮም። ባዕለ ሓላዊት ፕሮቶኮል ዝኾነ እዛ ገዛ ባዕለ እየ ፕሮቶኮላ። እስኪ ካብ ሰብ ከ እንታይ ዓይነት ግብረ መልሲ መጻክን? ካብቲ ተገልጋላይ እዚ ናይ ባህሊ ክርእይዎ ከለዉ፣ መግብኽን ጥዒሞም ከመስግኑ ከለዉ እንታይ ዓይነት ግብረ መልሲ? ዘይመጠን። ኣነ 2000 ኣሜሪካ ከይደ ኣብ ወፃኢ ማለት እዩ። በቃ እቲ ጽቡቕ ገዛኺ፣ እቲ ጽቡቕ መግብኺ፣ እቲ ጽቡቕ ሰግድት ከይመጺኺ፣ ኣንቲ ግዲ ግደፍቲ ገዛኺ። ኣብዚ ከም ዝበልኩም ምስ ዋይ፣ ተዓደይን ገዛይ እንዳ እምበር፣ ከምዚ ዘይትገብርና ዝብሉኒ ኣይከብርን። እንታይ ፍሉይነት ከኣ ተዓዚበ ማማ ግደይ፣ ኣብ ባህላዊ ቤት መግቢ ኣቲኻ ክትምገብ ከለኻ ሓንቲ ጠለብ ምስ ኣዘዝካያ እታ ጠለብ በሊዕኻ ኢኻ ትኸይድ። ኣብዚ ገዛ እዚ ንዝውቱር ዝኾነ ንሪኦ ግና በሊዕኻዮ ተመሊሱ ካልኣይ ግዜ እውን ኣሎ ኣይለዓልን እዩ። ተመሊስካ ትደግም፣ ተመሊስካ ከምዚ ገዛኻ ዘለኻ ኮይኑ ይስማዓካ። ስለምንታይ? ተኽባር ትሕሰድ ወዲ ሰብ መጺኡ ካብ ድላይ ብልዕ ተሓጒሱ ኸይዳ ኣሎ። ሰኣናተይ ኣይቀይራን እየ። ብወገን ዘን ሰራሕተኛታት ምሳኽን ዘለዋ ኸ ከመይ ትርእየን? ጥራይ ንሳተን ምሰልኽ የስእና ከይቀየማ ገለ መለ እምበር እዋ። ድኻታት ኣለዉ ንፍሉያት ሽዱሽተ ሓሙሽተ መዓልቲ መዓልቲ ዘብልዓ። እዋ። ሕጂ ኣንታ ኣምላኽ ነዚኦም ዝኾነ ኣይትኽልኣኒ እየ ዝብሎ። ኣይሰምዑን እዮም፣ ኣይርድኡኻን። ካልኦት ካልኣ ካባኻ ሓሊፍና ናበይኽን ከይድና እቲ ግዳይ መን ደለና ይብላ። ወይ ኣንታ ኣምላኽ እንታይ ከፈጢርካለይ? ሕጂ ባየን ዝሸቀል እምበር ኣነ ጽቡቕ ሰሪሐ ክደክም ኣይክእልን እየ። ስጋዕ መጨረሻ ኩላ ሰሓል በዛ ኩላ መታሕት እዛ ኩላ ኤርትራ በጺሐ። ማማ ግደይ፣ እስኪ ሕጂ ጥዕናኺ ከመይ ኣለኺ? ከመይ ኢና ክንጽበየኪ ብሕጂ ኸ? ኣንሕና እዚ ገዛ ናፍቖቱ ሃረርቱ ኣይወዳእናን ኢና ዘለና። ጥዕናኺ ከመይ ኣለኺ? ጥዕና ደኣኒ ጅማውቲ ናይ እግሪ ሕማም ገይረ ኣለኹ። ሕጂ ብዙሕ ጎየ ከይድ፣ ብዙሕ ከይድ ኣይክእልን። እንታይ ብዘይኮትኩ 2000 3000 ሳዋ ከይደ ብዕድመ ድዩ ብገለ ናቕፋ ናይ 25 የበል ባዕለይ ገይረዮ። ካልኣይ ከኣ ናይቶም ስውኣት ከይደ ኣፍ ዓበት ከይደ ናይ 25። ሕጂ ግዳይ እንዳደኸምኩ ከይደ ንበረ ኣነ ሕጉስቲ እየ ብስራሕ። ብወገን ተገልገልቲ ኸን ካብ ዘጋጥመክን ነገራት እንታይ ትዝክራ? ሓንቲ ኩለን 25 ዓመት ዝገብራ እንድየን በቃ 30 እምበር ሕጂ ዳ ገይረን። እዋ። እቶም ደቀን ዓብዮም ሲ ደቂ 4 ዓመት 5 ዓመት ዘምፅኦም ዓብዮም ተመሓዲሮም ገሊኦም ስድሮም ተሰብኡ ገሊኦም ከዓኒ ብድኽነት እንታይ ከምኡ ከዓ ዝሕጉሰን የለን። ኣርባዕተ ሓሙሽተ ሽዱሽተ ኣደታት ደቀን ኣምርዐን ወጊነን ሕጂ ኣዕሪፈን ኣለዋ። ብደቀን ይካየዳ ኣለዋ። እዋ። እዚኣ ንዓይ ትሕጉሰኒ ብዘይ መጠን። እዋ። እዚአን እተን ኣንስቲ እየን። እዋ። ሽዱሽተ ሸውዓተ ኣንስቲ። እዋ። ዓብዮም ምስ ተመሓዲሮም ብስራሕ ሲ ሰለስተ ኣርባዕተ ደቆም ኣነ ዕብየ ማለት እዩ። ብስርሖም ከለዋ ሲ እንዳሓጎስኩ ኩሉ ነገር። እዋ። ስጋዕ ዝመርዓውለን ደቀን ስጋዕ ሕጂ ስጋዕ ትማሊ። እዋ። ሕጂ ጥምቀት ወዲ ጥምቀት በፂሕና ኣለና ኸማ። ኣርኪቦም እዋ። ማማ ግደይ ናባ ጥምቀትና ምስ ኣንታ ደክም እንድየ ዘለኹ ንብሎም። ውይ። በዚያ ሕጎስ። ኣዋልድ ከዓ ሸውዓተ ሸሞንተ መርዐ ኣለኹ። ባዕልኽን? ባዕለይ እየ መርዔና ኣብዛ ገዛ። እዋ። ሸውዓተ ኣዋልድ። ተመርዐን ሰን ከዓ ኣነ ኣይተመርዓኹ ይወለድኩ። ንኤርትራ ተመርዔላ። ንኤርትራ። ንኤርትራ ተፈጢረላ፣ ንኤርትራ ተመርዔላ። ኩለን ኤርትራዊተን ደቀይ ገለ መለታት። ማማ ግደይ፣ ኣዝየ ዘመስግን። ኣንሕና ኸዓ ከም መደብ ኩሉ ግዜ ኢና ነልዕሎ። በቃ ግብጃታት ክንገብር ተኾይንና ዳግደያ ትለዓል። እቲ ዘለክን ክብርታት፣ እቲ ዘለክን ኣቀባብላ፣ እቲ ዘለክን ፍሕሹ ገጽ፣ እሞ ኸዓ ዝተፈላለየ እንግዶት ተቕርባ፣ ካብቲ ዝሓሰብናዮ ንላዕሊ ተኣንጊድና፣ ሳዕሲዕና፣ ተሓጒስና እንወጻሉ ገዛ ኢና ቤትና ጌርና ንሪኦ። ዕድመን ጥዕናን ክህበክን እየ ዝምነ ብሽም ኣባላት ድምፂ ሓፋሽ ኤርትራ። ኣሜን፣ ኣሜን፣ ኣሜን በሎ። የቐንየልና ማማ ግደይ። ገንዘብኩም፣ ገንዘብኩም።